سلام كم يمسكم مس دمس أمريكا تولد جبريلا بواشنطن دي سي بعسران كلتن عسران حمشتن ساتنا حدر متر باند حسر معبل كم بإيتيو ساتي محلال في واشنطن دي سي نلومي عربي حمشت حدار كلتشحن عسران حدن وي عسران 4 تقمتي كلتشحن 14 مدبك حصل ميترينيان مسراتي أحتامي مصحف تتكال كله تدرس أبراهام قربي قدمي أجن بمخنيات حدا عمد كينات تجري عبز خبابي زركبو تجاروز قبروا ناي تقاوم وصل في زملكات كهلوناي بزينا خنجمرنا بقبره مدن كما يتمسيو زينا كسمعكم ناي أمريكا مينستر قدات وصاي ناي إثيوبيا قيتشت كبقعن ناي سلام لزب كجمرنا اللويلام مينستر وصاي أنتوني بلينكن لما أنت عربي كم زغلصو عبي إثيوبيا كايت زلو كبقع اللو ناي سلام دردر دما بزي وعال حدر بزي زخونه يخون قدما كونات كجمر اللو إلام بتويتر أبزرقحو ملختي هو حات كاب كلات أمحاران عفارن ملوء بملوء انتد آزي وصيون يكايد زلو مطقعتي تطو تزيبيلون زخونه يخون دردر ككايد كم زي يخيل مينستر فتحي إثيوبيا دكتور جيديون تيموتيوس لما عنت عربي أبقوانا يقدايات عملكتهم لمينستر قداي وصائن كالوت كالاتن أبزهو مبرهي بام هو حات أب أديس أبان كالوت كتماتاتن مطقعتين مفتصام يعلم كم زلو چبوط نايدحن النت حبريتا كم زبصحهم زغلصون السوم أواج حصوص اوان مؤواجو توسخ حيلي نموداب زحقزي لهم بمربب حبريتا بفيرتوال أبيلو أبستوها بمجلسي حد عمد زوصره أبسمين إثيوبيا يكايد زلو كوينات من كاليو نمينستر قدات وصائن علم لخ ميديان مبرهي بمالو مسحوحات درد نمكياد انتنا أسه حوحات ننصحان زيغاتات يساقيلو ألو كابزبلو كللات عفارن أمحاران كوصة ألو بتوساق دما انتو حدا نسألحه هوكتن مطقعتن بدليتو تطو كبلو اللو إلام وهابت قال قدماء مينستر باللينسيين بواغنان فدرال منغستن هوحاتن بمعرى مرأي زتقاقي أمالها اختارلو بزخون يخون أمانغو تمساسلتي أكالات زقبر ركب تغيركو سديبلون بحق منغستي حلاف الناس تهاو منغستيو بحقي نايتهاجر أشبار استبهال عطو جلة ببقوع زي يخوننيو إلان يبل سبساب سمني شيقوية تشعات تقام تجلتات إثيوبيا أو واشنطن دي سي تمرت سر منغست متياشم زيغلت سنسرعات مفرام رويترز لما عن تعربي بغط تافنوا أغربوا Associated Press كم زس أبصبوا دما حيلتات تجري مس كالوت عطقاتن تقام تجلتاتن بمخان دحرينا حدا عمد أعناوي كوينات بوليتيكاوي سجرن مكياد أنصار قدماء مينستر إثيوبيا أبي أحمد تمرت فطيرام التحبابرتي كم زبلوا لما عن تعربي أو واشنطن أبسن سرعات مفرام أبزحز أوان أبغوني حيلتات تجري كويني يواقع زلو سراويت نسألنا أورومون كاب كالوت كبابيتات تهاجر زموسو كالوت شو عت تجلتاتن زحاقوا فيو Associated Press إبيك علوم ذهبوا التحبابرتي اتحدش جنبار حبرة فيدراليستين كونفدراليستين حيلتات إثيوبيا نتوم قدماء مينستر بغلطف نمقلاي أب إثيوبيا ناي سججر مسرح نممسرات إيدل يبلو كابناي تجراي ججلة التحاباري يوهانس أبرها تمال حاموس كم تزاربو اتغص على الدرجة مس هاجرات دبلوماتن عالم لخا تواسعتن أب إثيوبيا وصان نمرخاب مجماري يلو اتتمرت بوليتيكاون وتادراون مخانون وسيخ حبير الله وهاب قال سراويت نسانة أورومو زخونة عودا تربي نقدماء مينستر أبي نمراد ديو تباهيلو تحاتيتو كونتات منغستي إثيوبيان أبزغصلو سومنات زفتر في سامتاتن يوم زوسن وكبل ملسو أبي تقاليو سلاماون سروع سججر انتهال دو إي مرجانا كبل وسيخ حبيرو وهابت قال قدماء مينستر أبي باللينسيوم تمال حاموس بتويتر أبزرق حطو ملختي إثيوبيا نزجمرتو ديمقراساوي مسرح زنصقو كابتوان أكال زتنصلو نهنصت ديمقراساوي سرعات كخونو أي خلوني لا كالوت أبلات تتمرت ناي عفار أبيتاوي ديمقراطيك جنبار ديمقراساوي منقصقاس أغو منقصقاس نصانت حزب بنشانغول سراوت نصانت حزب غامبيلا ديمقراطيك بارتي كمانت ብሔራዊ ነጻነት ግንባር ሲዳማን ናይ ሶማሊያ ክልል ተቃዋሚን ከም ዝርከብዎም ኣተሓባበርቲ ይገልጹ እቲ ጥምረት ይምስረት ዘሎ ናይ ዩናይትድ ስቴትስ ፍሉይ ልኡኽ ጀፈሪ ፌልትማን ኣብ ኣዲስ ኣበባ ምስ ላዕለዎት ሰበስልጣን መንግስቲ ይራኸቡን ብዘይወዓል ሕደር ተኽሲ ጠጠው ክብልን እቲ ኩናት ከብቅዕን ዝርርብ ክካየድን ጻውዒት ይቐርብ ኣብ ዘለሉ እዋን እዩ እቲ ኩናት ኣብ ሕዳር 2020 ኣቋፅራ ፈረንጂ ካብ ዝጅምር ኣሽሓት ሰባት ተቓቲሎም እዮም
ኢትዮጵያ ናብ ድርኩኺት ጥፍኣት ሰብኣዊ መሰላትን ሰብኣውነትን ተምርሓላ ክብል ዓለም ለኸ ተሓላቂ መሰላት ኣምነስቲ ኢንተርናሽናል ሎሚ ኣጠንቂቑ። እቲ ጉጅለ ነዚ ዝበለ ብሰንኪቲ ምስ ጎንፂ ትግራይ ዝተተሓሓዘ ዘሎ ምዕባለታት እዩ። 4 ሕዳር መንግስቲ ኢትዮጵያ ንሰብኣዊ መሰላት ዝቅይድን ንነጻነት ስርዓተ ፍትሒ ዘስግእን ሓድሽ ህጹጽ ስልጣን ንርእሱ ሂቡ ዝበለ ኣምነስቲ ኢንተርናሽናል ኣብ ማሕበራዊ ሚድያ ዝወፁ ዘርኣዊ ጎንፂ ዘተባብዑ ጽሑፋት ምውሳኾምን ሰበስልጣን መንግስቲ ሰላማውያን ሰባት አንጻር ህዝባዊ ወያነ ሓርነት ትግራይን ሰራዊት ሓርነት ኦሮሞን ብረት ከልዕሉ ምጽውዖምን ዘሻቀል እዩ ኢሉሎ። ቅድሚ 1 ዓመት ኣብ ኢትዮጵያ ዝጀመረ ቅልውላው ሰብኣዊ መሰላትን ናብ ካሊእ ክፋል እታ ሃገር ተጋፊሑ ዝበለ ኣምነስቲ ኢንተርናሽናል እቲ ኩነታት ካብ ቁፅር ወጻኢ ከይኸውን ጠጠው ንምባል ሰበስልጣን ኢትዮጵያ ብህፁፅ ሰብኣዊ መሰላትን ዓለም ለኸ ሰብኣዊ ሕግታትን ምኽባሩ ከረጋግጽሎም ኢሎም ኣለዉ። ዶፕሮስ ሙቼና ኣብ ኣምነስቲ ኢንተርናሽናል ዳይሬክተር ምብራቕን ደቡባዊ ኣፍሪካን ንሰራዊት ምክልኻል ኢትዮጵያ ንምድጋፍን ብመንግስቲ ኣሸባሪን ንዝተባሃሉ ሕወሓትን ሸኔን ዝኹንኑን ሰልፍታት ኣብ 19 ከተማታት ኦሮሚያ ተኻይዱ። እቲ ሰልፊ ዝተኻየደ ኣብ መላእ እታ ሃገር ህፁፅ ኣዋጅ ድሕሪ ምእዋጅ እዩ። ዝተፈላለዩ ሃገራትን ዓለም ለኸ ትካላትን ኣብ ሰሜን ኢትዮጵያ ይካየድ ዘሎ ኩናት ብሰላማዊ ክፍታሕ ኣብ ምጽዋዕ ይርከቡ ይብል ጸብጻብ ፀሃይ ዳምጠው። ኣብ ሱዳን ሲቪልን ዝመርሕ መንግስቲ ብምዕላው ስልጣን ዝሓዙ ጀነራል ፈታሕ አልቡርሃኒ ንገለ ኣባላት ዝተባረሩ መንግስቲ ቀዳማይ ሚኒስተር ዓብዱላህ ሐምዶክ ፈቲሑ። እዚ ከምዚ ኢሉ እናሃለወ ቀዳማይ ሚኒስተር ሐምዶክ ሕዚ እውን ኣብ ገዝኦም ተኣሲሮም ይርከቡ። ኣብ ጥቅምቲ ኣብ ዝተኻየደ ናይ ተቃውሞ ሰልፊ ዝተኣሰሩ ሕዚ እውን ኣብ ቤት ማእሰርቲ ከም ዝርከቡ ተፈሊጡሎ። ኣገልግሎት ዜና ፈረንሳይ እቲ ወታደራዊ ሓይሊ ኣብ ሱዳን ሓድሽ መንግስቲ ምጥያሹ ትማል ሐሙስ ጸብጺቡሎ። እቲ ዜና ግን ክሳብ ትማል ሐሙስ ንህዝቢ ሱዳን ኣይተገለጸን። ኣብ ሞዳታ ናይ ቴክሳስ ጥንሲ ናይ ምንጻድ ሕጊ ደቂ ኣንስትዮ ጥንሲ ክሰዳ ሕጋዊ ምዃኑ ንምውሳን ኣብ ሶምን ኣብ ዋና ከተማ ናብ ዝርከብ ጠቕላሊ ቤት ፍርዲ ዩናይትድ ስቴትስ ቀሪቡሎ። ሓገግቲ እቲ ላዕለዋይ ቤት ፍርዲ ነቲ ሕጊ ክነጽጎ ትማል ሐሙስ ካብ ክኢላታት ምጉጥ ሰሚዖም ኣለዉ። ንዝሓለፉ ልዕሊ 2 ኣዋርሕ ኣብ ስራሕ ዝውዓለ ሕጊ ኣብ ጠቕላሊ ቤት ፍርዲ ቀሪቡሎ። ብመሰረት ማዕቀን ርእይቶ ህዝቢ መብዛሕትኦም ኣሜሪካውያን ንመሰል ምንጻል ይድግፉ። ዜና ኣብዚ ይፍጸም። ዜና ክትሰምዑ ጸኒሕኩም ካብ ገብረ መድህን ይቐኒልና። እዚ ድምፂ ኣሜሪካ እዩ። ናብ ድሕሪ ዜና ክንሓልፍ ኩራ ሰማዕቲ። ኣብ መላእ ዓለም ዝርከቡ ተወለድቲ ክልል ትግራይ መንግስቲ ኢትዮጵያ ኣብ ልዕሊ ዕጡቓት ትግራይ ዝኣወጆ ኩናት ቀዳማይ ዓመት ትማሊ ብሰላማዊ ሰልፊ ዘኪረ መውዓሎም ትማሊ ኣብ ዜናና ሓቢርና ነርና። ሰራፍ ሰሃያ ነቲ ኣብዚ ከባቢና ዝተገብረ ሰልፊ ተኸታቲላቶ ንሎሚ ድማ ዝስዕብ ኣለዋ። ፌደራላዊ መንግስቲ ኢትዮጵያ ንክልል ትግራይ የመሓድር ምስ ዝነበረ ህዝባዊ ወያነ ሓርነት ትግራይ ሕወሓት ብዘይ ምቅድዳውን ኣብቲ ክልል ኣብ ልዕሊ ዝነበረ ሓይሊ ምክልኻል እዚ ሰሜን ሓደጋ ኣውሪዶምን ብዝብል ዝኣወጀ ኩናት ብኣሽሓት ዝቁፀሩ ሰባት ሞይቶም ብሚልዮናት ዝቁፀሩ ካብ ኣባየቶም ኣመዛቢሉን ንስደት ኣሳጢሑን ከምኡውን ሚልዮናት ንዓፀቦ ዳሪጉ ይርከብ ከም ጸብጻብ ውድብ ሕቡራት ሃገራት። መላእ ዓለም ዝርከቡ ተወለድቲ ትግራይ ዳያስፖራ ነዚ ቀዳማይ ዓመት ምጅማር ኩናት ትግራይ ንምዝካር ሰላማዊ ሰልፊ በብዝነብሩሎም ከባብታት ኣካይዶም ዝዘከርዎ ኮይኖም ኣብ ኣሜሪካ ዝርከቡ ትግራዎት እውን ኣብ ዋሽንግተን ዲሲ ትማል ሐሙስ ካብ ሰዓት 11 ቅድሚ ፋዱስ ጀሚሮም መበገሲኦም ካፒቶል ሂል ብምግባር ናብ USAIDን ሚኒስትር ጉዳያት ወፃእን ብምኻድ እቲ ንሓደ ዓመት ፍታሕ ዘይተረኽቦ ዝበልዎ ኩናት ህዝቢ ትግራይ ብጥሜትን ሓደጋታት ኩናትን ይሳቐ ምህላው ሓቢሮም። እቶም ብባንዴራታት ትግራይ ንዝተፈላለዩ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ምጽናት ዓሌት ፈጺሙን ህዝቢ ብጥሜት ክሳቕ ይገብር ኣሎ ዝብሉ ጭርሖታትን ዝሓዙ ሰልፈኛታት እዚ ትማል ዘካይድዎ ሰልፊ መቐጸልታ ናይቲ ዓመት ሙሉእ ከካይድዎ ዝጸንሑ ሰልፊ ምዃኑ ኣባል ኣሰናዳኢት ኮሚቴ እቲ ሰልፊ ዝኾኑ ኣቶ መስፍን ረዳ ይዛረቡ። ሓው ዘይኮነ ኩናት ሓደ ዓመት ሎሚ ዓንቲ መሊእዎ ኣሎ ኖቬምበር 4 ከምዚ ሎሚ ዓሚኡ እቲ ኩናት ተወሊዑ ንዕኡ ኣብቲ ኩናት ሱ ንዝሞቱ የሕዋትናን ቤተሰብናን ኩሎም ንምዝካር ኢና ወፂና ዘለና እና ንዓለም ሕብረተሰብ ከዓ እስካብ ሕጂ ፍትሒ ከምዘይ ተገበረ ትግራዋይ ኣብ ጸልማት 360 ዲግሪ ተኸቢቡ ይመውት ብረትን ብጥሜትን ይመውት ከም ዘሎ ንምዝኽኻርና ኣክሽን ክወስዱ
ድምፅና ከነስምዕና ይኹን እምበር ንርእሶም ሓይልታት ትግራይ እናበሉ ዝጽውዑ መንግስቲ ፌደራል ኣሸበርቲ ዝብሎም ሓይልታት ካብ ትግራይ ሰጊሮም ናብ ክልላት ኣምሓራን ዓፋርን መስፈሖም መንግስቲ ድማ ጥሕሰት ሰብኣዊ መሰላት ይፍጽሙ ምህላዎም ይኸስስ መስተ ንስኻትኩም ተካይድዎ ኣይጻባእ እንዶ ክበል ንዘልዓል ኩሎም ሕቶ ካብ ሲያትል ዝመጸ ኣባል እቲ ኣሰናዳኢ ኮሚቴ ናሆም ካሕሳይ ኣብ ህዝብና ክፍጸም ዘይንደልዮ ኣብ ካልእ ህዝቢ ክፍጸም ኣይነፍቀድን ይብል ከም ህዝቢ ነዚ ድገፍ ነዚ ዝቕበል ሕብረተሰባዊ መዋቅር ዘለዎ ሕብረተሰባዊ ተሓሳስባ ዘለዎ ህዝቢ ይኮነ ህዝቢ ትግራይ ዝውፅእ ኣይኮነን ኣትዮም ኣብ ኣምሓራ ክልል ዝነብሩ ንጹሃን ዜጋታት ኣምሓራ ይዛረበሉ በብመዓልቱ ንሕና ተባሃልና የተነገረና በላዕቲ ሰብ እዮም ቀተልቲ እዮም ረሸንቲ እዮም ቀተልኩም በልዕኩም እባ ከም ዝገበርኩም እባ ኢና ንበሃል ምስ መፅኹም ከምኡ ኣይኮንና ንርኢ ኢሎም ብጋህዲ ይዛረብሎም እዞም ሰባት እዚኦም ዓለም ለኻዊ ዝኾኑ ጋዜጠኛታት ኣትዮም የዛረብዎም ነፃ ዝኾኑ ዝእመኑ ኣለዉ እዮም ኣብ ዓለም ንሕና ጥራሕ ኣይኮነን ወይ ድምፂ ወያነ ጥራሕ ኣይኮነን ትግራይ ቴሌቭዥን ወይ ኢትዮጵያ ቴሌቭዥን ጥራሕ ኣይኮነን እኮ ዝእመን ኣብ ኢትዮጵያ ካልኦት ኣካላት ኣለዉ ስለዚ ንሕና ከዓ ሕብረተሰብና ነዚ ዝቕበል መንግስትና እንተዝደልውን ሕብረተሰብና ነዚ ይቕበልን መንግስትናን ሰራዊትናን ከዓ ካብዚ ህዝቢ እዚ ዝወፅእ ስለ ዝኾን ነዚ ክገብሮ ይኽእል ምክንያቱ ጻማ ናጽነት ጽንዩን ናጽነቱ ዝረኸበ ማዕርነት ዝፈልጥ ወጽዓ ዝፈልጥ ህዝቢ ካልኦት ህዝብታት ወጽዓ ይምነን ትግራዋይ ኢትዮጵያዊ ጥራሕ ዘይኮነስ ኣብ ዓለም ዘሎ ውፁእ ዝኾነ ህዝቢ ናጽነትን ረኸባን ማዕርነትን ሓርነትን ይግብኦ ኢልና ንኣምን ከም ህዝቢ ኢና መመትከል ነዚ ከዓ ዝተፈላለዩ እዋን ዋጋ ከፊልናሉ ኢና ቅድሚቱ ዋጋ ንኸፍለሉ ነቲ እናተባኣሰ ዝኸይድ ዘሎ ኩናት ስዒቦ ኣብ ኣዲስ ኣበባን ካልኦት ከተማታትን ኢትዮጵያ ዝርከቡ ትግራዎት ንማእሰርትን መንገለታዓትን ይሳጥሑ ምህላዎምን ብሰንኪ ምቁራጽ መርበባት መራኸብን ስግኣታትን ኩነታት ስድራ ክትፈልጥ ምጽጋማ ድማ ሄዋን ተስፋይ ትዛረብ ቤተሰበይ መዓልትንዮ ኣብ መቐለን ኣብ ኣዲስ ኣበባ ፈሪሖም ካብ ገዛ ላይ ወፁ ስልኪ ክነጋገር ኣይከኣልናይ ምክንያቱም ናይ ኣብይ ኣሕመድ ወታደራት በሪ ብበሪ እናኸዱ ይኣስሩለዎ እዮም እና ቤተሰብና ክሻዕ ሕዚ ክነግንዮም ኣይከኣልናን ንእሽተይ ኣሕዋተዮም እንኦ ንክሻዕ ሕዚ ድምፆም ይስማዕዎም እና እዚታት መስመር ክኽፈት እና ድምፆም ሰሚዕና እንኦ ዶስ የለዎ ለስ ኣይንፈልጢ እና ክሻዕ ሕዚ 365 መዓልቲ ኮይና እኒኣ خزون تطوين بلي خزون تصدين بلي الشعب تقرأ كله حزبنا أب عدي سبعة كل بطل الوطن كله الشعب فريس لب تطوين بلي ካብ ሚኒስትር ጉዳያት ወጻኢ ኣሜሪካ ዝተወከሉ ጄፍሪ ፓርከር ንዝተወሰኑ ወኪላት እቲ ሰልፊ ኣብ ኣፍ ደገ እቲ ቤት ጽሕፈት ዘዘራረብዎም ኮይኖም ነቲ ኩነታት ቤት ጽሕፈቶም ብቐረባ ይከታተሉ ከም ዘሎ ድሕሪ ምሕባር ኢትዮጵያ ኣብ ቀርኒ ኣፍሪቃ ወሳኒት ሃገር ከም ምዃናን ሰላም ክመጽእ ቀንዲ ድሌቶም ምዃኑን ኩሎም ወገናት ድማ ተጻብኦ ጠጠው ኣቢሎም ናብ ዘተ ከኣቱ ኣሜሪካ ጸቕጢ ምግባራ ከም እትቕጽል እዮም ሓቢሮምሎም ኮሚሽን ሰብኣዊ መሰላት ሕቡራት ሃገራት ምስ ኮሚሽን ሰብኣዊ መሰላት ኢትዮጵያ ዘካየድዎ ሓበራዊ መርመራ ውጽኢት እቲ ግርጭት ብረቡዕ ዕላዊ ኣብ ዝገበሩሉ እዋን ከም ዝበልዎ ኩሎም ተሳተፍቲ እቲ ተጻብኦ ኣብ ልዕሊ ሰላማውያን ሰባት ዘውረድዎ ስቃይን ቀትለትን ጉጅላዊ ምዕማጽ ደቂ ኣንስትዮን ዓሌት መሰረት ዝገበረ ማእሰርትን ሓዊሱ ጥሕሰት ሰብኣዊ መሰላት ምፍጻሞም ኣብ መርመርኡ ምርግጋጹ ብምሕባር ገለ እቶም ጥሕሰታት ሰብኣዊ መሰላት ብገበናት ኩናትን አንጻር ሰብኣውነት ዝፍጸሙ ወንጀላትን ክኽስሱ ዝኽእሉ ምዃኖም ላዕለወይቲ ኮሚሽነር ሰብኣዊ መሰላት ሕቡራት ሃገራት ሚሸል ባችለት ምግላጸን ዝዘከር እዩ ቀዳማይ ሚኒስትር ኣብይ ኣሕመድ ኣብቲ ንቐዳማይ ዓመት ምጅማር ኩናት ክልል ትግራይ ኣመልኪቶም ብሰሉስ ኣብ ዘስምዕዎ መደረ መበገሲ እቲ ኩናት ሕወሓት ንእዚ ሰሜን ድሕሪ መጥቅዑ ምዃኑ ድሕሪ ምግላጽ ንጸላእትና ኣብ ዓሚቕ ቀቢርና ኢትዮጵያ ካብ ምብትታን ድሒና ዳግም ክትለዓልያ ኢሎም ካብ ላዕሎት ኣመራርሓ ሓይልታት ትግራይ ሓደ ዝኾኑ ጀነራል ጻድቃን ገብረትንሳኤ ብወገኖም ካብዚ ንድሓር ዘተስምምዕ ዝበሃል ነገር ከም ዘይህሉን ሓይልታቶም ኣፍ ደገታት ትግራይ ክሳብ ዝኽፈቱ ኩናት ከም ዝቕጽሉ ምስ ቴሌቭዥን ትግራይ ኣብ ዝገበርዎ ቃለ ምልልስ ተዛሪቦም ኣብቲ ዝኽሪ ቀዳማይ ዓመት ምጅማር ኩናት ትግራይ ንህዝቢ ኦሮሞ ኤርትራን ሱዳንን ዝወከሉ ተሳተፍቲ እውን ተረኺቦም ሎምን ጽባሕን እውን ሰላማዊ ሰልፍታት እቲ ዝኽሪ ክሳለጡ ምዃኖም ተሓቢሩ እቶም ተሰለፍቲ ትማሊ ኣማስዮም ናብ ሓወልቲ ሰማዕታት ኣሜሪካ ብምኻድ ብምኽንያት እቲ ኩናት ንዝተሰውኡ ሽምዓ ብምብራህ ውዕሎኦም ከንቢቶም የቀድሜልና ሰራፍ ሳየ ኩራ ሰማዕቲ እዚ ድምፂ ኣሜሪካ እዩ ናብ ተረኛ መደብ ቀሄ ጽልሚ
ከመይ ቀዲኹም ዕድማት እዚ ኣብ ባህልን ስነጥበብን ዘተክር መደብ ቅሐ ጽልሚ እዩ ንሎሚ ምስ ሽወደን ብስካይፕ ተራኺበ ኣለኹ ኣብኡ ቴድሮስ ኣብርሃም ኣሎ እምኩሉ ተባሂሉ ዝጽዋዕ ትካል ሕትመት መጻሕፍቲ ዝመስረተ እዩ ንከታተል ቴድሮስ ኣብርሃም ካብ ሽወደን ጋሻ ድምፂ ኣሜሪካ ምዃንካ ፍላይካ ንመደብ ቅሐ ጽልሚ እምኩሉ ዝብል ኣሕታሚ ትካል ከም ተንቀሳቐስ ፈሊጠ ስለዚ ብዛዕባ ክንዛረብ እስከ መጀመርታ ግን ብውልቅኻ ምስ ሕትመትን ጽሑፍን ዘለካ ተመክሮን ተገዳስነትን ንሰማዕቲ ከፍለና ቀነለይ ተወልደ ከምኡን ንመሳርሕትኻ ከምኡን ሬድዮ ድምፂ ኣሜሪካ ኣዝየ መስግን ናዚ ዕድመ እዚ ስለ ዘቕረብኩምለይ ኣነ እውን ደስ እንዳበለኒ ኣብዚ ዕድመ ክሳተፍ ምዃነ ይሕብር ቴድሮስ ኣብርሃም በሃል ከምቲ ዝበልካዮ ኣብ ፅሕፈት ናይ ስነ ፅሑፍ ተምሃራየ ነይረ ኣብ ዩኒቨርሲቲ መራ ከምኡውን ብድሕሪኡ ከም ጋዜጠኛ ከዓ ሰሪሐ ማለት እዩ ኣብ ጋዜጣ ኤርትራ ፕሮፋይል ኣብ ሚኒስትሪ ዜና ኣብ ኤርትራ ከለኹ ማለት እዩ 2002 ገፁ ከዓኒ ኣብ ዩኒቨርሲቲ መራ ካብ መምህር ቋንቋ እንግሊዝ ኮይነ ሰሪሐ ነይረ ድሕሪኡ እውን ኣብ ማይ ነፊ ዓዲ ቀይሕ ከምኡ እንዳበልና ኣብ ክፍሊ ቋንቋታትን ስነ ጽሑፍን ኤርትራ ነዊሕ እዋን ሰሪሐ ማለት እዩ ከምኡውን ኣብ ተፈላለዩ ናይ ባህላዊ ንጥፈታት ባህላዊ ጉዳያት ዝካየድ ነበሩ ኣብኡ ሳተፍ ነይረ ኣብ ማይት ኮሚቴ ፊልም ኤርትራ እውን ኣብኡ ኣባል ኮይነ ሰሪሐ ሓደ 2 ዓመት ዝኸውን ምስ ኣሕተምቲ ሕድሪ እውን ኣብ ኣርታዕ ኮይነ እውን ገለ እዋን ሰሪሐ ነይረ ብድሕሪኡን ትምህርቲ ወፅየ ማለት እዩ ኣብ ኤርትራ ኩሉ ግዜ ኣብ ፅሕፈትን ብፅሕፈት ዝተሓሰሱ ስራሕትን ነዊሕ እዋን ሰሪሐ ማለት እዩ ሕጂ ድማ ዝሓለፉ 2 ዓመት ካብ 2019 ነዚ እምኩሉ ኣሕታም እምኩሉ ዝበሃል ትካል ኣብ ሽወደን መስሪተ ማለት እዩ ተወሰኑ ስራሕት ክነሕትም በቂዕና ኣለና ማለት እዩ ጽቡቕ ቴድሮስ ሃብታም ተመክሮይ ምስ ጽሑፍ ዘለካ ሌላ ይቐኒልና ከምዚ ጌርካ ብንጹር ሰማዕቲ ምድላይካ ኣሕታሚ እምኩሉ ትውንን ተንቀሳቐስ ኣለኻ ሕጂ ኣብ ሽወደን እምኩሉ ዝብል ስም ካበይ ዝመፀ እዩ ስለምንታይ ከተመሪፁ እምኩሉ ስም ቦታ ኮይኑ ቅድም ቀዳድም ኣብ ከባቢ ኣብ ሰምሃር ዝበሃል ነበረ ወረጃ ቀደም ማለት እዩ ካብ ምፅዋዕ 5 ኪሎ ሜትር ውፅእ ኢልካ መስመር ክትከይድ ከለካ ዝርከብ ቦታ እዩ ብትርጉሙ ንሪኦ ኣለና ብግእዝ ካብ ኩሉ ማለት እዩ ብትግራይ ኸዓኒ ኣደ ኩሉ ማለት እዩ እቲ ቦታ ኣብ 19 ክፍለ ዘመን ወይ ድማ 1880ታት ኣትሒዙ ናይ ሚስዮን ስራሓት ዝካየደሉ ነበረ ቦታ እዩ ሽወደናውያን ሚስዮናውያን ኣብኡ ትምህርቲ ከፊቶም ሽዑ እዋን ናይ ባርነት ግዜ እውን እንቃላእ ስለ ዝነበረ ኣብቲ ግዜ እቲ ገለ ካብቲ ባርነት ነፃ ዝወፁ ሓራስ ዝኾኑ ሰባት ዝዕቀቡሉ ትምህርቲ ዝቆስሙሉ ብዙሕ ምርምራዊ ስራሓት እውን ዝካየደሉ ነበረ ቦታ እዩ ብዙሓት መፅሓፍቲ ብቋንቋታት ትግረ ብትግርኛ እውን ተሓቲሙ ክሳብ ብኦሮሞ እውን ንመፅሓፍ ቅዱስ ናብ ኦሮሞ ዝተርጎሙ ሰባት እውን ኣብኡ ተዓቂቦም ኣብኡ ኮይኖም ተማሂሮም ኣብኡ ዝሰልጦም ሰባት ነይሮም እቲ ቦታ ብዙሕ ናይ ምርምራዊ ስራሕት ዝካየደሉ ነብስኻ ተማዕብለሉ ከምኡውን ምስ ሓርነትካ ወኒንካ ብነፃ ተብለሉ ከምኡውን ምፍላይ ዘይነበሩ ቦታ ንኣብነት ኣብ ኤርትራ ንመጀመርያ ግዜ ኣብቲ ግዜ እቲ ግዜ ጥልያን ነበረሉ ግዜ ማለት እዩ ካብ ተፈላለዩ ዓሌት ካብ ፃዓዱን ካብ ፀለምትን ብቃል ኪዳን ዝነበሩሉ ቦታ እዩ ስለዚ ምስቲ ትርጉሙን ምስቲ ዝነበሮ ንጥፈታትን ኢልና ማለት እዩ ንዚ መሪፅናዮ ሓንቲ እውን ከይረቕስኳ ካልእ ዘይደሊ ናይ መጀመርያ ናይ ሕትመት ስራሕት ኣብ ቀርኒ ኣፍሪካ ኣብ ምፅዋዕ ኣብ 1963 ይጀሚሩ እቲ ካልኣይ ናይ ሕትመት ትካል ከዓ በዞም ሚስዮናውያን ሽወደናውያን ኣብ እምኩሉ እዩ ተመስሪቱ እቲ ትካል እቲ እውን ከምኡ እንዳበለ ዳሕራይ ኣብ ኣስመራ ቀፂሉ ኣብ በዓል በለ ዝኸባቢ ነይሩ ናይ መጀመርያ ጋዜጣ እውን ብትግርኛ ዝተሓትመ እውን በታ ኣብኡ ዝነበረት ናይ ሕትመት ትካል ኣሕቲማቶ መልእኽቲ ሰላም ዝበሃል
ስለዚ ዝታት ዘጣመረ ታሪክ ስለ ዘለዎ ቦታ ከምኡን ሰንደቃዊ ዝኾነ ትርጉም ስለ ዘለዎ ስም ዝመሪፅና ማለት እዩ ዋው ናይ ብሓቂ ዓሚቕ ትርጉም ዘለዎ እዩ ብፍላይ ከዓ ምስ ትካልካ ሕትመት ዝተኣሳሰረ ብቐጥታ ብሓቂ ዓብ ሰረት ዘለዎ እዩ ክሳብ ሕጂ ከማን ዘይቀደሙኻ ካልኦት ሕተምቲ ትካላት ትገርም ከውታት ተቐላቂሎም ነይሮም ኣብነት ተስፋይ ገብረኣብ ዝበሃል ፀሓፊ ኣምሓርኛ ፀሓፊ ትግርኛ እውን ገለገለ ተተርጎመ ስራሓት ኣለዎ እሱን ከምኡ እቲ ታሪክ ዝፈልጦ ኣብቲ መፅሓፍ እውን ኣብ ሓደ መፅሓፍ እውን ፅሒፉ ኣሎ ብዛዕባ እቲ ታሪክ ናይቲ ቦታ ከምኡ ዝብል ታሽሙ ቢሉ ነይሩ መደባት ገለ ሰሚዐ ነይረ ሓላ እውን ክዛረብ ሰሚዐ ኣለኹ ኣብዚ ማሕበራዊ ሚድያታት ኣጋጣሚ ግን ንሕና ኦልሬዲ ጀሚርና ፀኒሕና ቤት ስምቲ ግን ካልኦት ተለቅሑ ተሰርሕሉ እውን ፅቡቅ ዝበልዓን ነገር ይብሉን ራይ ጀሚርኩም ኣለኹም ማዝ ጀሚርኩም ቴድሮስ እንደገና እስኪ ዕፅራ ቢልካ ዕላማታት ናይዚ ኩሉ ኣሕታሚ ትካል ፍላይ ምስ ኣብ ስደት ምህላው ከመይ ተሓሓዝ ከመይ ክትገልፆ ትኽእል ኣቅድም ኣቢልና ከምኡ ዓይነት ትካል ምስ ምፅወተይ ክንጅምር ተበጋጊስና ኣብ 2015 ከባቢ 16 ዘሎ ክሳሳት ጀሚርና ከምኡን ደሎት ጠለባት ገለ ዳህሳሳዊ ዓሚቕ ዘይኮነ ግን ሓፈሻዊ ዝኾነ ዳህሳስ ጌርና ትጠለብ ከም ዘሎ ድሌት ናይ ሓታም ድሌት ክህሉ ከም ዘሎ ድሌት ከም ዘሎ ርኢና ማለት እዩ ገለ ፀሓፍቲ ይሰርሑ ሞ ግን ስራሕቶም ሙሉ ኣይከውንን ገለ ፀገማት ከም ዘጋጥሞም ርኢና ካብቲ እቲ ስራሕ ምክንዋን እቲ ናይ ፅሕፈት ስራሕን ናይቲ ናይ ቅድሚ ሕትመት ዝግበር ምድላዋት ናይቲ መፅሓፍ ብዙሕ ዝገሙ ርኢና ከምኡውን ኣብ ሕትመት እውን ገለ ፀገማት ረኺብና ማለት እዩ ስለዚ ካብኡ ተበጊሰ ብሓንሳብ ክንገብሮ ይከኣልና ምስ ስራሕ ቦታ ምስቶም ብፆተይ ገሊኦም ኣብ ኖርዌይ ገሊኦም ኣብ ጀርመን ገለ ስለዝነበሩ ብሓንሳብ ክንገብሮ ይከኣልናን ባዕለይ ተበጊሰ ማለት እዩ ኣብ 2018 ተጀሚሩ እቲ ተመዝጊቡ ከም ትካል ኣብ ሽወደን ኣብ 2019 ከዓ ናይ መጀመርያ ስራሕና ብሰለስተ መፅሓፍቲ ጀሚርና ሕቲምና እቲ ዕላማ ከምቲ ንፈልጦ ኣብዚ ክድካ ንሕና እውን ዳዓበናሉ ማለት እዩ ዝዓበናሉ ግዜ ኤርትራ ብዙሕ ዘይተነግረ ታሪክ ከም ዘለዋ ኢና ንፈልጥ ከምኡውን ብዘይካ እቲ ታሪክ ድሕሪኡ እውን ብዙሓት መንእሰያት ካብ ኤርትራ ይወፁ ኣለው ናቶም ታሪክ ኣሎ ኣብቲ ጉዕዞ ዘጋጥሞም ከምኡውን ብሰንኪ እቲ ጉዕዞ ዝገጥሞም ሽግራት ስለ ዘሎ መውፅኢ ትንፋስ መተንፈሲ ክኾኖም ክእል እውን ኢልና ሰናሓ ስምዒት ሽሞ ይጅመር ከም ዘለዎ ተበጊስና ማለት እዩ ስራሕ እቲ ዕላማ ሓደ ኣብዚ ቦታ ኣብዚ ዓዲ እቲ ናትካ ቋንቋ እቲ ባህላዊ ውርሻኻ ተማዕብለሉ ዕድላት ኣሎ እቲ ፀጋታት ዘሎ እሱን ክትጥቀመሉ ስለንደሊ ብዓብዪ ከዓ እቲ ናፅነትካ ሓሳብካ ብናፃ ናይ ምግላፅ መሰል እውን ስለ ዘሎ ኣብቲ ዓድና ቁሩብ ንብዙሓት ተነፊጉ ዝነበረ ስለዝኾነ ኣብዚ ክንጥቀመሉ ከም ንኽእል ስለዘረጋገፅና እዚ ስራሕ ጀሚርና ማለት እዩ ብዓብዩ ግን እቲ ስራሕ ሓደ ብኳሊቲ ፅቡቅ ዝኾነ ስራሕ ንክነፍሪ ኣብቲ ኣካላዊ ወይ ከዓ ፊዚካል ናይቲ ትሕዝቶን ኣብቲ ስነ ፅሑፋዊ መዳዩን እውን ብሉፅ ዝኾነ ስራሕ ንክነፍሪ እዩ እቲ ዕላማና ብመሰረት ከዓ ንቕፅል ኣለና ማለት እዩ ወፅቡቅ ሕራይ ከም ዝበልካ ናብቲ ፅፈትን ብቕዓትን ፅንሒልና ክንምለስ ኢና ቅድሚኡ ግን ምናልባት ምስ ከፈትካዮ ምስ ከፈትኩሞ እዚ ትካል እምኩሉ ኣሕታሚ ትካል እቲ ግብረ መልሲ ከመይ ኣሎ እቲ ነቲ ሰብ ነቲ ብፍላይ ኣብ ደገ ዘሎ ሕብረተሰብ ንምዕጋብ እንታይ ተረዲእኩም ምናልባት እውን ምስ ተሓሒዝካ ዛጊት ክንደይ ዝኾኑ መፅሓፍቲ ኣሕቲምኩም ኣለኹም ምስ ዝተሓሓዝ ንምባል ያ እቲ ጠለብ ብዙሕ ኣሎ ብዙሓት ፀሓፍቲ ከሕትሙ ይደልዮም ብመገድና ክሳብ ዓቕምና እውን ድሩ ስለዝኾነ ንኩሉ ክነዕግቦ ኣይንኽእልን እቲ ዝመፀና ጠለባት ገሊኡ ከምቲ ንደልዮ ብቕዓት እውን ስለዘይብሉ ዘይንቕበሎ ኣሎ ግን ብዙሕ ጠለብ ኣሎ ካሕትም ዝደሊ ብመገድና ማለት እዩ ኣብቲ ኣንባቢ ከዓኒ ቀስ እንዳበለ ዘገምታዊ ዝኾነ እዩ እቲ ታሽሙ እቲ ምዕባለታት በር ብዙሕ ሰብ እውን
ፈላሊናስ ካባና ድገዝእ ብዙሕ ኣሎ ስለዚ ክሳብ ሕጂ ኣብ 2019 መጽሓፍቲ ሕቲምና ኣብ 2029 ሕጁን ከባቢ 6-7 ዝኾና ኣብ ሕትመት ኣለዋ ኣብ ዝመጽእ ዘሎ ወርሒ ወፃ ተደማሚሩ ክሳብ 23 ዝኾነ መጽሓፍቲ ጌርና ኣለና ኣብዚ 2 ዓመት ማለት እዩ እቲ ጠለብ ደሃን ኣሎ ካብ ግዜ ናብ ግዜ እንዳተቀያየረ እንዳወሰኸ ይኸይድ ኣሎ ጠለብ ኣሎ ስለዚ ዘገምታዊ ዝኾነ ምዕባለውን ንሪኦ ኣለና ማለት እዩ ካብ ተፈላለዩ ቦታታት ኣብ ዓለም ጽቡቕ ሕጂ ምስቲ ምትሕግጋዝ ዝበልካዮ ዝተሓሓዝ ንሓበሬታ ክኸውን ብሕጂ ንፅሑፍን ወላ ፅሒፎም ኮፍ ኢሎም ዘለውን ጽቡቕ ሓበሬታ ንክንህቦም ጸሓፍቲ ብኸመይ መጻሕፍቶም ናባኹም ዘብፅሕዎ ብኸመይ ትሰርሑ እዞም ኤዲተራት ወይ ከዓ ኣርታዕቲ ዝበሃሉ ኣለኹም ዶ ኣንበብቲ ሕጂ ብሳኻ ምስ ሓደ ሰብ ንዛረባ ኣለና ግን ምናልባት ንስኻ ሰርሑ እውን ክህልው ስለዝኽእሉ ያ ኣብዚ ብቋሚ ኮፍ ኢልና ንሰርሕ ክልተ ኣለና ኣነ በዓልቲ ቤተይ ናይ ዲዛይን ነገር ካብ ቀደማት ዝሰርሖ ስለነበረት እሱ ተካወነ እያ ኣብቲ ናይ ኣርታዕቲ ኣለው መብዛሕትኡ ግዜ እንታይ ንገብር ከምዚ ቆምቲ ቁፅራት ምሳና ኣይኮነ ግን ነዊሕ ዓመታት ኣብቲ ስራሕቲ ዝሰርሑ መሳርሕትና ዝነበሩ ሕጂ እውን ኣለው ንዕኦም ነካፍሎት ስርዓት በብወገኖም ከዓ እቲ ኣንቢቦም ኣብቲ ታሽሙን ተሓጋገዙን ኣብቲ ምውሳን ማለት እዛ ስራሕ እዚኣ ንሰርሓ ኣብ ምባል እጂ ቀዳማይ ሓደ ጸሓፊ ድገብራ እንታይ ሓንቲ ሳምፕል ሰደልና ሓንቲ ቻፕተር ወይ ከዓ ሓንቲ ምዕራፍ ከምኡን ሲኖፕሲስ ወይ ከዓ ጽማቕ ትሕዝቶ ናይቲ ስራሕ ሰደልና ካብኡ ተበጊስና ድሕርቲ ጽማቕ ትሕዝቶ ፈቲናዮም ወሃእቲ ኣጸሓፉ ኣብቲ ቀዳማይ ምዕራፍ ፈቲናዮ እታ ምልእቲ ስራሕ እውን ክንሰርሓ ከም ንደሊ ንሕብሮሞ ድሕራይ ውዕል ናእቱ ድሕሪኡ ኣብቲ ናይ ኣርትዖት ስራሕ ናእቱ እጂ ኣብቲ ቀዳማይ ክልተ ሰብ ንሪኦ እቲ መጀመርያ ድመፀ ጽሑፍ ሽዒና ንወስን ክልተ ሰብ ተመሳሳሊ ሕቶ ተመሳሳሊ ርእይቶም ዝህልወና ናብቲ ስራሕ ናእቱ ክልቴና ምስ ዘይንሰዓ ሳልሳይ ሰብ ወሲኽና ከዓ ንሪኣ እንደገና ሽዑ ድሕሪ ተቐቢልናያ ንብሎ ወይ ተቐቢልናያ ናብቲ ደራሲ ናብቲ ስራሕ ናቱ ስራሕ ከዓ ድሕሪ ትውዕል ምፍጻምና ኣብቲ ናይ ኣርትዖት ስራሕ ናቱ ናይ ኣርትዖት ስራሕ ከዓ ሓደ ብሓላፍነት ወሲዱ እንታ ስራሕ ስጋዕ መፅሓፍ መፈፀምታ የብፅሓ ድሕሪኡ ከዓኒ እቲ ኮፒ ኤዲቲንግ ዝበሃል ስራሓት ነካይድ ማለት እዩ እቲ ናይ ትግርኛ ፊደላት ብፍላይ ንዑ ድሕግዘካ ኣውቶማቲክ ዝኾነ ከም ወርድ ፕሮሰሰር ስለዘየለ ብኢድና ኢና ንሰርሖ ስለዚ ብዙሕ ግዜ ይወስድ ክቡራት ተኸታተልቲ ቅሕፅልሚ ምስ ቴድሮስ ኣብርሃም መስራቲ ኣሕታሚ ትካል እምኩሉ ካብ ሽወደን ኢና ክንዕልል ፀኒሕና ናይዚ መቐፀልታ ዝመፅእ ዓርቢ ክንምለሶ ኢና ነቶም ብኢንተርነት ትከታተሉና ግን ሙሉእ ቃለመጠይቕ ኣብ ገጽ ሓበሬታ ቪኦኤ ተለጢፉሎ ብምሉኡ ክሰምዕዎ ትኽእሉ ኢኹም ክቡራት ሰማዕቲ ቅሩብ ግዜ ኣለና ምስ ኣማኒኤል ወልደጋብር መሙና ኣስመራይ እንተበልና ቅሩብ دقائق الله أنا مسلني أمونا